ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ ባሕቲ ነሓሰ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ፈለማ ሓበሬታ ኣለና። መኽፈቲ ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ከምኡውን ስነ ስርዓት መመረቕታ ኣባላት 32 ዙርያ ሃገራዊ ኣገልግሎት ጽባሕ ዓርቢ 2 ነሓሰ ካብ ሰዓት 6:30 ንግሆ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ክፍኖ ምዃኑ ንሕብር። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜና መሰናድኦ ንምቕራብ ብኣርእስተ ዜና ክንፍልም። ኣብ ወጻኢ ዝነብሩ ኤርትራውያን መደባት ህዝባዊ ዲፕሎማሲ ኣሰላሲሎም። ብወፍሪ ክረምታዊ ልምዓት ዝተተኽለ ፈልስታት ግቡእ ክንክን ክግበረሉ መዘኻኸሪ ቀሪቡ። ተምሃሮ ምዝዋር መኪና ዓዲ ቀይሕ ኣደዳ ተወሳኺ ወጻኢታት ዝገብሮም ዘሎ ኣገባባት ክቕየር ሓቲቶም። ቻይናን ኣሜሪካን ንግዳዊ ዝርርበን ዝመጽእ ወርሒ መስከረም ኣብ ዋሽንግተን ክካየድ ተሰማሚዐን። ምምሕዳር ፕሬዚደንት ትራምፕ ኣብ ልዕሊ ሚኒስተር ጉዳያት ወጻኢ ኢራን እገዳ ወሲኑ። ብራዚልን ኣሜሪካን ንግዳዊ ዝምድነን ንምትዕርራይ ዝርርብ ጀሚረን። ኣብ ሪፓብሊክ ደቡብ ሱዳንን ጀርመንን ዝነብሩ ኤርትራውያን በብወገኖም መደባት ህዝባዊ ዲፕሎማሲ ኣሰላሲሎም። ካብቲ ንበጽሓና ሓበሬታ ሊድያ ተኽለማርያም ከተቕርቦ እያ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዞባ ፋሉጃ ንዝርከቡ ኤርትራውያን ኣብ ታሪኽ ሓርነታዊ ቃልሲ ህዝቢ ኤርትራ በብመድረኹ ዘተኮረ ሰሚናር ኣካይዶም። ህዝባዊ ግንባር ውጽኢት ፍትሓዊ ቃልሲ ህዝቢ ኤርትራ እዩ ዝበለ ኣምባሳደር ዮሃንስ፣ እዚ ፖለቲካዊ ሓይሊ እዚ ኣንጻር ሃገራዊ ክብረትን ሓድነትን ንዘንቀዱ ሕብረ ብዙሓዊ ተጻብኦታት ምስ ህዝቡ ኣብ ቅድመ ግንባር ተሰሊፉ ዘበርዓነን ዝሰዓረን፣ ኣብዚ እዋን እዚ ድማ መደባት ሃገራዊ ልምዓት ንምዕዋት ብምሉእ ሓይሉ ተላዒሉን ዘሎ ምዃኑ ኣብሪሆም። ኣምባሳደር ዮሃንስ ኣስዒቡ፣ ኣብ ወጻኢ ዝነብሩ ዜጋታት ጥርናፈታቶም ኣደልዲሎምን ዓቕምታቶም ኣወሃሂዶምን ነዚ ዕላማ እዚ ንምስማር ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣገንዚቦም። እቶም ዜጋታት ኣብ መወዳእታ ንጥፈታቶም ኣብ ሃገራዊ መደባት ንምሕያል ዘለዎም ቅሩብነት ድሕሪ ምርግጋጽ፣ ጥምረቶምን ውዳቤኦምን እተስፍሕ 10 ዝኣባላታ ሽማግለ ከም ዘቖሙ ካብቲ ቦታ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ኣብ ጀርመን ዝነጥፍ ካብ ዝምስረት 8 ዓመታት ዘቑጸረ ማሕበር ኤርትራውያን 20 ሰነ ኣሻፋንበርግ፣ ስድራ ስዉኣትን ስንኩላንን ንምድጋፍ፣ ከምኡ እውን ኣምባሳደራት ሃገሮም ኮይኖም ክብርታቶምን መንነቶምን ኣብ ምዕቃብ ብዝሓየለ ከም ዝነጥፉ፣ ምስሊ ሃገሮምን ባህሊ ህዝቦምን ንምንጽብራቕ ኣብ ዘካየድዎ መደብ ኣረጋጊጾም። ሎሚ ዓመት ብወፍሪ ክረምታዊ ልምዓት ብደረጃ ሃገር 1 ሚልዮን ፈልስታት ንምትካል ይስራሕ ኣሎ። እቲ ዕማም ውጽኢታዊ ክኸውን ድማ ዝተተኽለ ፈልስታትን ዝተሰርሐ ዛላታትን ግቡእ ክንክን ክግበረሉ መዘኻኸሪ ይቐርብ ኣሎ። ወኪል ኤሪና ኣብ ንኡስ ዞባ መንደፈራ ሰሚራ መሓመድ ሳልሕ ንዘዳለወቶ ጸብጻብ ዳናይት ገብረሂወት ከተቕርቦ እያ። ክረምታዊ ልምዓት ዝተተኽለ ፈልስታትን ዝተሰርሐ ዛላታትን ውጽኢታዊ ክኸውን ምእንቲ ግቡእ ክንክን ክግበረሉ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣዘኻኺሩ። እቲ ቤት ትምህርቲ ዘሎ ባዕሉ እቲ ቤት ትምህርቲ ዋርድያን ገለን ስለ ዘለዎ ክከታተሎ እዩ። ካልእ እቲ ካብ ቤት ትምህርቲ ወጻኢ ዘሎ ከምዚ ዝረኣናዮ ንኣብነት በዚ ከባቢ ሓድሽ ዓዲ ዝረኣናዮ ይኹን ዋላ በዚ ዓዲ ሓረ እዚ ብምሉኡ ኮስኳስ ይካየደሉ ኣሎ። ንቐጻሊ ድማ ዋርድያ ተዳልዩሉ ኣሎ ማለት እዩ። ዋርድያ ተዳልዩሉ ስለ ዘሎ ዝኾነ ይኹን ካብ እንስሳ ንምእላዩ ወይ እውን ካብ ካልእ ንዕኡ ጎዳኢ ዝኾነ ንምክልኻሉ ብሓለዋ ክካየድ ምዃኑ እዚ ኣጋጣሚ እዚ ክገልጾ ደሊ ማለት እዩ። ብሓፈሻ ግን እንታይ ይኹን ዝብል ህዝቢ ግን ኣብዚ ልክዕ ከም ንብረቱ ርእዩ፣ ንብረቱ ከኣ ስለ ዝኾነ ኣብ ቀጻሊ ብዝከኣል መጠን ምስ ዋርድያ ክተሓባበር፣ ጥሪት ኣብኡ ገጸን ዘብላ ክከላኸል፣ ብሓፈሻ ክሕልዎ ከም ዘለዎ እየ በዚ ኣጋጣሚ እዚ ክገልጽ ዝደሊ ማለት እዩ። ኣብቲ ንኡስ ዞባ ዝወፈሩ 700 ተምሃሮ ኣብ ሽዱሽተ ነቑጣታት ተመዲቦም፣ ዛጊት 1564 ኪሎ ሜተር ቅናታዊ ዛላታት ክሰርሑ እንከለዉ፣ 1627 ጎዳጉዲ ብምኹዓት ፈልስታት ከም ዝተኸሉን 4500 ተኽሊ ከም ዝኮስኮሱን ካብቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ገረዝጊሄር ተወልደ ብወገኑ፣ ንተራን ኣበርክቶን ሞያውያን ሕርሻ ኣብቲ ንኡስ ዞባ ብምምጓስ፣ ሕብረተሰብ ንዝተዓመ ስራሕ ብግቡእ ክዕቅቦ ተላብዩ። 15 ጉጅለታት በብ50 ማለት እዩ ተኸፋፊሉ ይሰርሕ ኣሎ። መብዛሕትኡ እቲ ዝስራሕ ዘሎ ፈልስታት ኣብ ትካላት ዝያዳ ውሑስ ኮይኑ ግራብ ዝዓብየሉ፣ ኣብ ሃይማኖታዊ ትካላት፣ ኣብ ኣብያተ ትምህርቲ፣ ኣብ መቓብር ሓርበኛታት፣ ከምኡውን ሆስፒታል፣ ከባቢ ሓለዋ ዘለዎን ናይ ምግራብን ቅናታዊ ዛላ ምስራሕን ዕማማት ይካየድ ኣሎ። ዕዉት ዝኾነ ስራሕ ይኸይድ ኣሎ። ኣብ ኩሉ ንጥፈታት ዳርጋ ልዑል ዝኾነ ተወፋይነት ናይቶም መማህራን፣ ናይቶም ኣለይቲ ናይ ሕርሻ ተምሃሮ ኣሎ። ተምሃሮ ድማ ንብልጫታት ናይቲ መደብ ብምጥቃስ ዘካይድዎ ዘለዉ ንጥፈታት እቲ ዝድለ ውጽኢት ንኽርከቦ ምእንቲ ናይ ምዕቃቡ ጉዳይ ብውህደት ክሕሰበሉ ጸዊዖም። ኣብ ንኡስ ዞባ ባረንቱ ኣብ ወፍሪ ክረምታዊ ልምዓት ተዋፊሮም ንዘለዉ ተምሃሮ ንቕሓቶም ኣብ ምክልኻል ተመሓላለፍቲ ሕማማት ንምብራኽ ዝሕግዝ ኣስተምህሮ ተወዲቡ። ኣብ ማእከል ጥዕና እቲ ንኡስ ዞባ ተጸዋዒ ሕክምናዊ ኣገልግሎትን ምኽርን ንመንእሰያት ነርስ ወጋሕታ ኪዳነ፣ እቲ ኣስተምህሮ ኣብ ምቁጽጻር ተመሓላለፍቲ ሕማማት ብሓፈሻ፣ ኣብ ወቕቲ ክራማት ዝኽሰቱ ማይ ወለድ ሕማማት ድማ ብፍላይ ዘተኮረ ምንባሩ ብምግላጽ፣ እቶም ኣኣብ ከባቢኦም እወታዊ ጽልዋ ክፈጥሩ ኣዘኻኺሩ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ባረንቱ መምህር ዳዊት ከለላ ድማ፣ እቲ ዕላማ ወፋሮ ክረምታዊ ልምዓት ጎኒ ጎኒ እቲ ዘሰላስልዎ ዘለዉ ዕማማት ኣብ መዳይ ጥዕና ዝጸንሖም ንቕሓት ብምብራኽ ኣብ ምክልኻል ሕማማት እጃሞም ከበርክቱ ምዃኑ ሓቢሩ። ኣብ ከተማ ዓዲ ቀይሕ ሓሙሽተ ትካላት ትምህርቲ ምምራሕ መኪና ኣለዋ። ዓመታዊ ኣብአን ተማሂሮም ንፈተና ዝቐርቡ ናይ ካልኣይን ሳልሳይን መምርሒ ፍቓድ ሰልጠንቲ ድማ ብኣማኢት ዝቑጸሩ እዮም። እቲ መርመራ ኣብ ዓመት ሓንሳብ ስለ ዝኾነ ግዳ ኣደዳ ምምጣጥ ግዜን ሃልኪ ገንዘብን ኮይኖም ከም ዘለዉ እዮም ዝገልጹ። ወኪል ኤሪና ሚልዮን ኣፈወርቂ ንዘዳለወቶ ትሕዝቶ ኣዜብ ብርሃነ ከተቕርቦ እያ። ብሚኒስትሪ መጓዓዝያን መራኸቢታትን ኣብ ከተማ ዓዲ ቀይሕ ዝካየድ ፈተና ትምህርቲ ምምራሕ መኪና፣ ሞተር ብሽክለታን ኣደዳ ምንዋሕ ግዜን ተወሳኺ ወጻኢታትን ይገብሮም ስለ ዘሎ ኣገባቡ ክቕየር ተፈተንቲ ሓቲቶም። እቶም ናይ ካልኣይን ሳልሳይን መምርሒ ፍቓድ ተፈተንቲ ንኤሪና ኣብ ዝሃብዎ ሓበሬታ፣ እቲ ፈተና ዓመት ሙሉእ ተጸቢኻ፣ ንሱ እውን ኣብቲ ዝተወሰነሉ ግዜ ይካየድ ስለ ዘየለ፣ ኣብቲ ዝተሓበሮም ዕለትን ኣብ ዓመት ክልተ ግዜን ክኸውን ተማሕጺኖም። ኩሉ ግዜ በቲ መጓዓዝያ ዝወፀ እውን ኣብ ዓመት ክልተ ግዜ እዩ፣ ኣብ 6 ወርሒ። ግን ከምኡ ይከይድን እዩ ኩሉ ግዜ። ስለምንታይ ሰባት ሲ ንባዕሎም ከምቲ ናታቶም መደባት ዝኾነ ሰባት ዝኾኑ መደብ ክህልዎ ይኽእል እዩ። ቅድሚ ወርሒ ዕለት 15 ወርሒ 6 እዮም ክንመጽእ ኢና ኢሎም ኣይመጹን። ኣብዚ ሕጂ ግን ዕለት 15 ኢሎም መጺኦም ናይ ሓደ ወርሒ ጋፕ ገይሮም ማለት እዩ። ኣብ ዓመት ክልተ ግዜ ክመጹ ኣለዎም። ንጹርነት ናይ ግዜኦም ከኣ ክሕብሩ ክኽእሉ ኣለዎም። ኣብ ዓመት ሓንቲ ግዜ ምስቲ ምዃኑ ዋሕዲ የጋጥመና ኣሎ። እንደገና ዓመት ክሳብ ንጽበ ከኣ ይነውሓና ኣሎ። ብውሕዱ ኣብዚ ኣረኣእያሲ ክሳብ ኣርባዕተ ግዜ ኣብ ዓመት ፈተና ተዝግበረልና ጽቡቕ ነይሩ። ካልኣይቲ ርእይቶይ ከኣ ሓደ ሰብሲ ኣብ ሓንቲ ኣብ ነፍሲ ወከፍ ናይ ሰለስተ መሰናኽል ኣብ መሰናኽል ኣብ ከተማ ኣብ ናይ ቃልሲ ክሳብ ሰለስተ ግዜ ዕድላት እንተዝወሃቦ። መምህራን ትምህርቲ ምምራሕ መኪና ብወገኖም ዝበዝሑ ተምሃሮኦም ኣብ ክንዲ ረጊኦም ዝመሃሩ ፈተና ኣብ ዝቀራረበሉ እዋን ከም ዝመሃሩን ሸበድበድ ከም ዝብሉን እዚ ምድንጓይ ዝፈጥሮ ምዃኑ ብምጥቃስ እቲ ጉዳይ ክሕሰበሉን ብደረጃ ዞባ ዝነጥፉ ናይ ቴክኒክ ክኢላታት ክምደቡን ርእይቶ ሂቦም። ኣብ ከተማ ዓዲ ቀይሕ ሓሙሽተ ትካላት ትምህርቲ ምምራሕ መኪና ክህልዋ እንከለዋ ሎሚ ዓመት ብ15 ሓምለ ኣብ ዝተኻየደ ፈተና ንኻልኣይን ሳልሳይን መምርሒ ፍቓድ ልዕሊ 450 ንሞተር ሳይክል ድማ 10 ተምሃሮ ተሳቲፎም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ኣብ መንጎ ኣሜሪካን ቻይናን ዝተፈጥረ ንግዳዊ ዘይምቅዳው ብዲፕሎማስያዊ መዳይ ማዕልቦ ንምርካብ ወከልቲ ክልቲኤን ሃገራት ብ30ን 31ን ሓምለ ኣብ ከተማ ሻንጋይ ቻይና ዘካየድዎ መበል 12 ዙርያ ዘተ ልዑል ኣገዳስነት ኣብ ዘለዎ ነጥብታት ኣብ ምርድዳእ ከም ዝበጽሑ ተገሊጹ። ኣብቲ ዘተ ቻይና ብምኽትል ቀዳማይ ሚኒስትር ሊ ሂዩን ዝምራሕ ጉጅለ፣ ኣሜሪካ ድማ ወኪል ንግዲ ሮበርት ላይቲዘርን ጸሓፊ ግምጃ ስቲቨን ሙንቺንን ዝተመርሐ ጉጅለ ኣሳቲፈን። መንግስቲ ቻይና ብዛዕባ እቲ ርክብ ኣብ ዘውፅኦ መግለጺ፣ መራሕቲ ክልቲአን ሃገራት ኣብ ዝሓለፈ ወርሒ ግንቦት ብመሰረት ዝበጽሕዎ ስምምዕ፣ ወከልቲ ክልቲአን ሃገራት ኣብ ቀንዲ ቁጠባውን ንግዳውን ጉዳያት ዘተኮረ ልዙብ ወድዓውን ሃናጽን ዘተ ከም ዘካየዱ ሓቢሩ። ብመሰረት ዝወፀ ሓበሬታ፣ መበል 13 ዙርያ ንግዳዊ ዘተ ቻይናን ኣሜሪካን ዝመጽእ ወርሒ መስከረም ኣብ ዋሽንግተን ክቃናዕ እዩ። ምምሕዳር ፕሬዚደንት ትራምፕ ትማሊ 31 ሓምለ ኣብ ልዕሊ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፍ እገዳ ምድስካል ሕሳባት ከም ዘጽንዐ ቤት ጽሕፈት ፌደራላዊ ግምጃ ኣብ መርበብ ሓበሬትኡ ንዘውፅኦ መግለጺ ብምጥቃስ ማዕከናት ዜና ኣቃሊሐን። ቤት ጽሕፈት ፌደራላዊ ግምጃ ኣሜሪካ ኣብ መግለጺኡ፣ እቲ ላዕለዋይ ኢራናዊ በዓል መዚ ነቲ ኣብ ልዕሊ ሃይማኖታዊ መራሒ ኢራን ኣያቶላ ዓሊ ኻማኒኢ ተነቢሩ ዘሎ እገዳታት ብምጥሓስ ኣብ ክንድኡ ኮይኑ ክዓዩ ብምጽንሑ እቲ እገዳ ከም ተወሰነሉ ኣፍሊጡ። ጸሓፊ ግምጃ ኣሜሪካ ስቲቨን ሙንቺን ኣብ ዝሃብዎ ጋዜጣዊ መግለጺ፣ ሚኒስተር ዛሪፊ ቀንዲ ኣተግባሪ ኣጀንዳታት ሃይማኖታዊ መራሒ ኢራንን ቀንዲ ኣፈኛ መንግስቲ ኢራንን ምዃኑ እዩ ሓቢሩ። ምምሕዳር ፕሬዚደንት ትራምፕ ድሕሪ እቲ ኣብ ወርሒ ግንቦት 2018 ካብ ስምምዕ ኢራን ምስሓቡ፣ ኢራን ዘለዋ ኒውክለሳዊ መደባትን ኣብ ዞባ ማእከላይ ምብራቕ ትኽተሎ ዘላ ኣዕናዊ ፖሊሲታትን ከተቋርጾ ጸቕጢ ንምፍጣር፣ ንቁጠባ እታ ሃገር ብሓፈሻ ንቐንዲ ምንጪ ኣታዊታታ ዝኾነት ጽላት ነዳዲ ድማ ብፍላይ ዘነጻጸረ እገዳታት ከጽንዕ ምጽንሑ ይፍለጥ። ከም ኣካል ናቱ ድማ ኣብ ምጅማር ዝሓለፈ ወርሒ ሓምለ ኣብ ልዕሊ ሃይማኖታዊ መራሒ ኢራን ኣያቶላህ ዓሊ ኻማኒኢ እገዳ ኣጽኒዑ እዩ። ብራዚልን ኣሜሪካን ንግዳዊ ዝምድነአን ንምትዕርራይን ስምምዕ ነጻ ንግዲ ንምኽታምን ዘኽእል ዝርርብ ትማሊ 31 ሓምለ ከም ዝጀመራ ሚኒስተር ቁጠባ ብራዚል ኣፍሊጡ። ምስ ጸሓፊ ንግዲ ኣሜሪካ ድሕሪ ዘካየዶ ርክብ ኣብ ዝተወደበ ሓበራዊ ጋዜጣዊ መግለጺ፣ ሚኒስተር ቁጠባ ብራዚል ፓውሎ ጉየደስ፣ ኣሜሪካ ምስታ ካብ ሃገራት ደቡብ ኣሜሪካ ዝዓበየ ቁጠባ እትውንን ሃገሩ ዘለዋ ንግዳውን ቁጠባውን ዝምድና ንምድልዳል ልዑል ድሌት ከም ዘለዋ ክግንዘብ ከም ዝኸኣለ ገሊጹ። እንተኾነ ግን ብራዚልን ኣሜሪካን ኣብ ዓለማዊ ንግዲ ሕርሻዊ ፍርያትን ውጽኢቱን ቀንዲ ተወዳደርቲ ብምዃነን እቲ ስምምዕ ብቐሊሉ ዝብጻሕ ከም ዘይኮነ ክኢላታት እቲ ዓውዲ ይሕብሩ። ሓድሽ መንግስቲ ብራዚል ንግዳዊ ማሕነቖታት ኮይኖም ዘለዉ ፖሊሲታት ሃገሩ ብምምሕያሽ ንቁጠባ ሃገሩ ክፉትን ተወዳዳርን ንምግባሩ ክሰርሕ ምዃኑ ድማ ተመባጺዑ እዩ። በዚ ድማ ምስ ምምሕዳር ፕሬዚደንት ትራምፕ ንግዳዊ ስምምዕ ምኽታም ነቲ መብጽዓ ክውን ንምግባር ደገፍ ከም ዘለዎ ይግለጽ። ሓይሊ ባሕሪ ቻይና ኣብ ኣከራኻሪ ዝበሃል ክሊ ማይ ደቡባዊ ምብራቕ ኤስያ ዘካየዶ ዘሎ መናውራ ንመዋደብቲ ሃገራት ሻቕሎት ብምፍጣሩ፣ ኣሜሪካ ጸጥታ እቲ ከባቢ ንምውሓስ ምስ መሻርኽቲ ሃገራት እተካይዶ ንጥፈታት ከም እተሐይሎ ኣነጺራ። ኣብ ዝሓለፈ ቅንያት መርኸብ ኲናት ቻይና ኣብ ክሊ ባሕሪ ደቡብ ቻይና ዘካየዶ ልምምድን መናውራን ንጸጥታን ሰላምን እቲ ዞባ ዝዘርግ ምዃኑ እየን እተን ሃገራት ዝገልጻ ዘለዋ። እቲ ብሓይሊ ባሕሪ ቻይና ብተደጋጋሚ ዝካየድ ዘሎ መናውራታት ነቲ ኣሜሪካ ምስተን ኣብቲ ማያዊ ኣካል ናይ እጀታ ጉዳይ ዘሎን መሻርኽታ ልፍንታዊ ሓይሊ ንምምስራት ከተቕርቦ ዝጸንሐት ጻውዒት ብዝለዓለ ንምቕጻሉ ከም ዝደፋፍኣ ተንተንቲ ፖለቲካ እቲ ከባቢ ይሕብሩ። ብዛዕባ እዚ ምዕባለታት ንምዝታይ ላዕለዎት ዲፕሎማሰኛታት ኣባል ሃገራት ቁጠባዊ ምትእኻብ ሃገራት ደቡባዊ ምብራቕ ኤስያ ሎሚ ኣብ ቪየትናም ክራኸቡ ምዃኖም ተፈሊጡ ኣሎ። ኣብቲ ኣኼባ ወከልቲ ኣሜሪካ እውን ክሳተፉ እዮም። ቪየትናም ኣብ መጀመርታ ናይዚ ወርሒ እዚ ኣብ ዘውጻቶ መግለጺ፣ ቻይና ንክሊ ማይ ባሕሪ ደቡብ ቻይና ንምምዕብላል ተካይዶ ዘላ ምንቅስቓሳት መራኽብ ብትሪ ብምቅዋም፣ ቻይና መራኽባ ናብ ክሊ ማያታ ክትመልስ፣ ኣህጉራዊ ማሕበረሰብ ድማ ብትሪ ክውገዝ ከም ዝጸውዐት ጸብጻባት ይሕብሩ። ክፍሊ ጉዳያት ወጻኢ ኣሜሪካ እውን ቻይና ነቲ ተኹታኺ ክብል ዝገለጾ ንጥፈታት ደው ከተብሎ ከም ዝጸውዐ ጸብጻባት የረድኡ። ኣብ ኣፍጋኒስታን ኣብ መሬት ዝተቐብረ ቦምባ ብምፍንጃር ብዝተፈጸመ ሽበራዊ መጥቃዕቲ ብውሕዱ 35 ሰባት ከም ዝተቐትሉን 27 ከም ዝቖሰሉን ማዕከናት ዜና ኣቃሊሐን። ግዳያት እቲ ትማሊ 31 ሓምለ ኣብ ሰዓታት ወጋሕታ ዝተኻየደ መጥቃዕቲ ነቲ ቦምባ ኣብ ዝረገጸት ኣውቶቡስ ተሳፊሮም ዝነበሩ በርጌስ ምዃኖም ተሓቢሩ ኣሎ። እቲ መጥቃዕቲ ንከተማታት ሄራትን ቃንዳሃርን ኣብ ዘራኽብ ቀንዲ መስመር ጽርግያ እዩ ተፈጺሙ። እቲ መጥቃዕቲ ኣብቲ ብጽኑዕ ዝሕሎ ካብ ቀንዲ መስመራት መጓዓዝያ ህዝብን ንብረትን ኣፍጋኒስታን ዝኾነ መስመር ብምፍጻሙ፣ ኣብ ኣፍጋኒስታን ዝንቀሳቐሱ ሽበራውያን ሓይልታት ሜላታቶም ይለዋውጡ ከም ዘለዉ ዘነጽር ምዃኑ ይሕበር። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ዕጡቕ ጉጅለ ጣሊባን ኣብ ዘውጽኦ መግለጺ ብኣባላቱ ዝተፈጸመ ከም ዘይኮነ ኣፍሊጡ ኣሎ። ስለዚ ድማ ዳዕሽ ክኸውን ከም ዝኽእል ሰብ መዚ ጸጥታ ኣፍጋኒስታን ይእምቱ። ኣብ ኣፍጋኒስታን ዳርጋ ዕለታዊ ብዝፍጸም ዘሎ መጥቃዕትታት ህይወት ሓያሎ በርጌስ ዜጋታትን ኣባላት ጸጥታን ይቕዘፍ ከም ዘሎ ዝሕብሩ ጸብጻባት፣ ጸጥታዊ ኩነታት እታ ሃገር ኣብ ተኣፋፊ ደረጃ ከም ዝርከብ ይገልጹ። ኣብ ቻይና ወዲ 3 ዓመት ህጻን ካብ በዓል ሽዱሽተ ደርቢ ህንጻ ድሕሪ ምጽዳፉ፣ ሓለፍቲ መንገዲ ብዝወሰድዎ ቅጽበታዊ ስጉምቲ ኣብ ገፊሕ ኮቦርታ ክቐልብዎ ብምኽኣሎም ህይወት ክድሕን ክኢላ። እቲ ብመራኸቢ ብዙሓን ዝተዘርግሐን ልዑል ኣቓልቦ ዝረኸበን ትማሊ 31 ሓምለ ኣብ ከተማ ቾንግኪንግ ዘጋጠመ ፍጻመ፣ እቲ ህጻን ኣብ ኣፋፌት መንበሪ ገዝኡ ኣብ ዝጻወተሉ ዝነበረ እዋን ነቲ ሓደጋ ከም እተቓልዐ፣ ነቲ ተንጠልጢሉ ዝነበረ ህጻን ዝረኣዩ ሓለፍቲ መንገዲ ድማ ኮቦርታ ዘርጊሖም ብምጽናሕ ነቲ ቆልዓ ካብ ሞት ከም ዘድሓንዎ ተሓቢሩ። እቲ ውጻእ መዓት ህጻን ዝኾነ ማህሰይቲ ከም ዘይወረዶ ሰብ መዚ ትካላት ጥዕና እታ ከተማ ገሊጾም። ዝኸበርኩም ተኸታተልቲ፣ ዜና በዚ ይፍጸም። ብሩኽ መዓልቲ።